أرست زينة عبيتي بروجكتات لمعات بمقلطاف عبيت هاجر نمرقاقات يسرح مهلاو قدامي مستر أبي أحمد قليصام كاب دقزاتو وفاوس بفريات اشتعدي نمتكا أفريتي أب متباع صعري قبر اللو كبلا منستر تعنا دكتور ليات هدسة قليصان كابزينا وطاي أمريكا أب لعل حوتي توسخ متقعات من فتصامة فليطام سلام طعنها بالله كبرات تملكتنا نسعة زيناتات حزنا متقنا لنا من زيناتات أنا برهام في السايم فلما نبي حصرت زيناتات كحلف إيكو توريزم وانش دندي مدمار بتجوار سرعيلون أو حتصير أوان عبيت سرح مسرح كم زكال زي ترجع اللونيو كبلو قدام مستر أبي أحمد تزاريبهم تم قدام مستر بروجكت إيكو توريزم وانش دندي انت برقو أب زم حلال فوق ملختي ات بروجكت كاب استفارة لكابتات زهجر بستعكب حفتي كاب استفرالي كابتات بزمصوم سوميان اتحابرتي بروجكتن زتهانص مخانون غريصوم كاب كباب وانچي زمصو بزحات جغانو حدنت ኢትዮጵያ ንምሕላው ሉዓላውነታ ንምኽባርን ልዑል ውዕለታ ከም ዝኸፈለ ዘኻኺሮም ፕሮጀክት ኢኮቱሪዝም ወንጭ ደንዲ ዝተፈላልዩ መሰረተ ልምዓታት ዝሓቆፈ ብምዃኑ ሰብ ሃፍቲ ኣብ ቀጻሊ ንዝሰርሕዎ ስራሕቲ ዝተመቻቸወ ኩነታት ምፍጣር እውን ተዛሪቦም እቲ ፕሮጀክት ስራሕቲ ጀሚርና ኣብ ዝሓፀረ እዋን ብፅሬት ምዝዛም ከም እንኽእል ኣብነት እዩ ክብል እውን ገሊፆም مندر إيكو توريزم وانش دندي متو بري بزوح عدلاتي كبلو رسم محدار كل الأوروميا يتشملس عبد الساقليصوم ثم رسم محدار بروجكت مندر إيكو توريزم وانش دندي اتوت عب مفلفال عدل سراح عب مفتارن مهزو سراح عب متبعن نمعبال قطبا زلو ربحا لعولي لهم تي مندر زلاق توريزم نلمعات صباغه تفطرون ባህላዊ ሃፍትን ብምሕላው ንወለዶን ምምሕልላፍ ከም ዝሕግዝ ተዛሪቦም ካብ ዝተፈላልዩ ተሞክሮታት ባህሊ ዝተውጻጹ ሰባት ብምትኽኻብ ንምርድዳ በሪ ከም ዝኸፍት እውን ሓቢሮም በጻሕቲ ዓዲ ባህሊ ልምድን መነባብሮት ከባብን ንክፈልጡ ዘኽእል ዕድል ዝፈጥር ይውን ኢሎም ኣሎም ድሕሪ ለውጢ ዝተሰርሑ ፕሮጀክታት ልምዓት ቁጠባን ማሕበራውን ልዑል ግደለዎም ክብላም ከንቲባ ምምሕዳር አዲስ አበባ አዳነች አበቤ ገሊፀን ተን ከንቲባ ብመበገስ ሓሳብን ክትትልን ቀዳማይ ሚኒስትር አብይ አሕመድ ብደገፍ ፈተው ተዓዲ ዝኾኑ ሰብ ሃፍቲ ዝተጀመረ ጎስጓስ ማዕድን ሃገር ኣካል ዝኾነ መንደር ኢኮ ቱሪዝም ወንጭ ደንዲ ብምምራቁ ዝተሰምዐን ተሕጓስ ኣብ ማሕበራዊ ሚድያ እናመሓላሊፈን أبا ملختن زلونا حافظات بمرأي أمرون إيدن أواددنا بملمع كاب معدن نشجر جميرو أبا استفلا لي كابتات إثيوبيا دحري لوطي استسرح بروجكتات نلمعات قطبان محبراون هاجرنا كمون هنت تصبغ هاجر لعل قد زلوه مسحب توريزم يخونو على ويلن أتي استمرغ بروجكت علاون كخون نزقورو قدامي مستر أبي أحمد أبا سرحتت بروجكت نستساتفو دقف نزقورو سبهافتن نزت حاور أكلاتن عمسجنن ممحدر كتما مقالة بدرك نستطق وجنات نحكم الناوي حجز وعل دقف 7 مليون بر لجيسوم بدرك نستقدو 5 مليون بر 10 مليون بر نريفرال هوسبيتال عيدر بتمساسال 10 مليون بر نحفشاو هوسبيتال مقالة حجز كم زجبرن تجريت لهم أبتوان رككب جزاوي رسم حدار كل التجراي أي تجيتات جوردام زي ترخون تخون اتيقات إمزولو دركي نممكات زقبر زولو ربرب نئيدوم اتيساقم يقادد بمهلاو ممحدار كتما مقالة زقبرو سناي تقبار
كل كسعو يقبأون لهم كنتيبا كتما مقالة عيته يتبارك أمها بقدوم بسنك دركي أب حدا غازولو هزبي نمتحان ممحدار إتا كتما زقورو دقف آتان خيروك غزل تلابيوم كابدك جزاتو عفاوس بفريات وشتعدي نمتكا أفريتي أب متبعت عري جبر اللو كبلام منيستر تعنا دكتور ليات هدس جليسان عفاوس بفريات وشتعدي نمتكا زقل وصيت مصنعتي بالمنيستر تعنا نمسراح سترين كوميتي سنسلة قرب فاوس قريبهم تي مصنعتي كمنجست انجليز بسترخب دقف جنزب ماكانزي مستوى عالم لغتكال مصنعات بمتحبار زتسالت يتباهلهم ابز حفاوس كاب وصعدي بمعداق زاتو بمخانو افريت وشتعدي نمدقاف بزوح سرحتي سراح انتهالوون بزبلت ممحاش انتاي كجبر كمزلوو ابت مصنعتي تحبيرهم زين حزن وري غازيتنيا اسفاو مششا كابز عالم بموت تفليوم قدم كبل اب اي بي سي غازيتنيا راديو اف ام اديس 97.1 اب قربا وان دما اب تلفزيون اي بي اس اقرابي بروجرام مزناغ زنبر اسفاو مششا بزحد رحمام كابز عالم بموت تفليلوم غازيتنيا اسفاو مششا حكمنو اب هاجر امريكا نتقاتل دحر مصنح لوم علت هيوت حليفهم كوربوريشن برودكاستينج ኢትዮጵያ ንቤተሰቡ አዝማዱን ፈተውቱን ምጽንዕና ይምነም حزرማ بزرزر ናብ ዝሓዝናዮም ዜናታት ክሓልፍ ዓበይቲ ፕሮጀክታት ልምዓት ብምቅልጣፍ ዕቤት ሃገር ንምርግጋጽ ይስራሕ ምህላው ቀዳማይ ሚኒስትር አብይ አሕመድ ገሊጾም ድሕነት ብብርኪ ሃገር ዝተሰርሑ ፕሮጀክታት ንምዕዛብ ዝመጹ በጻሕቲ ዓዲ ምሕላው ሓላፍነት ሕብረተሰብ ምዃኑ እውን ሓቢሮም ኣለዎም ንጸብጻብ ዓለም ይልፉ ኣባዲ ደመቀ ኣብ ስነ ስርዓት ምርቃት ኢኮ ቱሪዝም ወንጪ ደንዲ ዝተረኽቡ ቀዳማይ ሚኒስትር አብይ አሕመድ ህንጸት እቲ ፕሮጀክት ኣብ ዝሓፀረ እዋን ምፍጻሙ ንቅድሚት ንዝስርሑ ዓበይቲ ፕሮጀክትታት ልምዲ ዝኸውን ምዃኑ ሓቢሮም አምቦ ሃሮ ወንጪ ሃሮ ደንዲ ወሊሶ አምቦ ወንጭን ቃላይ ደንዲን ወሊሶን ከም ሕዚ ከተማ ከነራኽበን ይግባእ እዚ ንምግባር መሰረተ ልምዓት መንገዲ መብራህቲ ማይ ተመሊሱ እዩ ሰባፍቲ 15 ዓበይቲ ሆቴላት እንተሃኒጽኩም ዓብዪ ከተማ ኮይኑ ማለት መንግስቲ ክልል ኦሮሚያ ምስ ሰባፍቲ ኮይኑ ከም ዝሰርሕ ይኣምን እየ እዚ ብምግባር ዕቤት ክነረጋግጽ ኣለና ፕሮጀክት ኢኮ ቱሪዝም ወንጪ ደንዲ በሃፍቲ ኢትዮጵያውያን ዝተሰርሐ ምዃኑ ዝሓበሩ እቶም ቀዳማይ ሚኒስትር ሃገር ብሓድነት ምስጋር ወሳኒ ምዃኑ ገሊጾም ኤሰዮ ደለተ ማለቀ ኬቲን ኣብ ዝኾነ ተወሊድካ ብገንዘብካን ጉልበትካን ሃገር ምልማዕ ኣብዚያ ፕሮጀክት ወንጪ ዝተረኣየ ስለ ዝኾነ ብእምነት ዓሌት ከባብን ተኸፋፊልካ ሃገር መቕጻል ኣይከኣለን ዝተጀመሩ ስራሕትታት ብምቕጻል ዕቤት ሃገር ክነረጋግጽ ይግባእ ዝበሉ እቶም ቀዳማይ ሚኒስትር ማሕበረሰብ እቲ ከባቢ እቲ ፕሮጀክት ንምጉብናይ ዝመጹ በጻሕተኛታት ድሕነት ክሕሉ ይግባእ ኢሎም ነገኘናኖ ከና ይገቹን እዚ ከባቢ ምሕላው ፈላማይ ስራሕ ክኸውን ይግባእ ብሽም ኦሮሞ ዝቃለሱ ሰባት እውን ክሳብ ዝኣመንሉ ምሳና ምቅላስ ይኽእሉ እዮም ኮይኑ ግና ሰብ ብምቕታልን መኪና ጠጠው ብምባልን ህዝቢ ዝጎድእ ስጉምቲ ዝወስዱ እንተደኣ ኮይኖም እቲ ቃልሲ ህዝቢ ኦሮሞ ንምሕጋዝ እንተይኮነስ ጅማሮታት ወንጪ ከጠፍኡ ምግባር ማለት ከም ዝኾነ ክገንዘቡ ይግባእ ካልኣይ ትውልዲ ዲያስፖራ ብዝተገብረሎም ጻውዒት ናብ ሃገሮም ኣብ ምእታው ከም ዝርከቡ ዝሓበሩ ቀዳማይ ሚኒስትር አብይ አሕመድ ንዘይመጹ መጺኦም ሃገሮም ክጉብንዩ ጸዊዖም ፕሮጀክት ኢኮ ቱሪዝም ወንጪ ደንዲ ሕብረተሰብ እቲ ከባቢ ከይተመዛበለ ተረባሒ ክኸውን ብምግባሩ ንኻልኦት ፕሮጀክታት ምርኣያ ምዃኑ ነበርቲ እቲ ከባብን ካልኦት ወሃብቲ ትርኢቶን ሓቢሮም ሪፖርተርና ኦላና ያዴሳ አዘራሪቦመሎ ተከታትልና እንመለስ እንደሚታወቀው እንግዲህ ኢትዮጵያም የዘላቂ ልማት ግቦችን ለማሳካት የተለያዩ ፕሮግራሞችን ቀርጻ እየተንቀሳቀሰች ትገኛለች ከምቲ ዝፍለጥ ኢትዮጵያ ሽቶታት ዘላቂ ልምዓት ንምዕዋት ዝተፈላለዩ መደባት ሓንጺጻ እንዳተንቀሳቀሰት ትርከብ
ኩሉ ነገር ኣብ ደቂ ሰባት ጠመተ ዝገበረ ክኸውን ኣለዎ ብምባል መንግስቲ ኢትዮጵያ ሰፊሕ ስራሕ እናሰርሐ ይርከብ። ከምዚ ዝበሉ ስራሕቲ ልምዓት ብፍላይ ማሕበረሰብ ተኸባቢ ብዘገናዘበ መልክዕ ንክኸውን ዕድልን ትምህርትን ዝፈጥር እዩ። ህይወት ማሕበረሰብ ዘመሓይሽ ፕሮጀክት ምዃኑ ቀጻልነት ዘለዎን ክኸውን ዝገብር እዩ። ሕብረተሰብ ከይተመዛበለ ዘበናዊ ኣነባብራ ዝነብር ተኾይኑ በዓል ዋና ሓላውቲ ፕሮጀክት እዩ ዝኸውን። ኣድላይ ዓቕሚ ኢኮኖሚ ንምጉልባት እጃም ዘበርክት እዩ። እዚ ልዑል ስራሕ እዩ። ኣብ ቀጻሊ እውን ከምዚ ዓይነት ፕሮጀክትታት ክስራሕ ይግባእ። ፕሮጀክት አይነቱ ከሀገር ለረጅም ጊዜ ተለያየ ከማይ ዝበለ ዲያስፖራ ካብ ሃገሩ ንነዊሕ ዓመታት ዝተፈልየ ኣብ ደገ ኮይና ንዛረቡ ሰባት ነዚ ምስ ረኣናን ኩነታት ሃገር መልክዕን ጽባቕን ምስ ተዓዘብና ስለ ሃገርና ክንዛረብ ክንሓሊ ንኽእል። ኣነ ብውልቀይ ፍሉይ ስምዒት ተሰሚዑኒ። ከምዚ ዓይነት ቦታ ኣሎ ኢላ ሓሲበ ይፈልጥን። ካሊእ እውን ከም ዘሎ ይኣምን። ኩላህና ናብራ ህዝቢ እናረአና እናፋለጥና ሃገርና ተናሃንጽ ዝሓሸ እዩ። ጎርጎራ ዝበሉ ከባቢታት ዝጅመሩ ዘለዉ ዝተወድኡ ፕሮጀክትታት ተመልኪተ እየ። ብጣዕሚ ምእማን ብዘጸግም ኩነታት ፍሉያት እዮም። እንግዲህ እዚህ አካባቢ የተረሳ አካባቢ ነው ማለት ይቻላል። እዚ ከባቢ ዝተረሳዐ ከባቢ እዩ ነይሩ። ምክንያቱ ካብ መስመር ጅማን ወለጋን ርሒቕና ኣብ ማእኸል ኢና ንርከብ። ኣብዚ ማእኸል ዝጸጋ ተፈጥሮ ዝተረሳዐ ነይሩ። ሕዚ ከምዚ እንትንሪኦ ካልኣይ ከም ዝተወለድና ኢና ንሓስቦ። ዶክተር አብይ ድንጋይ መሰረቱ ሲጣሉበት እኛ ውለታ አስመሰለን ነበር። ቀዳማይ ሚኒስትር ዶክተር አብይ እምነ ኩርናዕ እንተንብሩ ሓቂ መሰለናን ግና በሓቂ ብምስርሑ ደስ ኢልና እዩ። በጣም ደስ የሚል ነገር አለው። ብጣዕሚ ደስ ዝብል ነገር ኣለዎ። ተሓይቅ ቀደም እንትመጽእ ከለኹ ነዚ ሓይቅ ጥራሕ ይርኢ ነይረ። ሕዚ ግና ብከምዚ ዓይነት ደረጃ ስለ ዝረኣኽዎ ብጣዕሚ ሕጉስቲ እየ። ኣብ ዝመጽእ እዋን ጽድያት ዝናብ ዝረኽቡ ከባቢታት ልዕሊ ስሩዕ ዓቐን ዝናብ ክረኽቡ ከም ዝኽእሉ ኢንስቲትዩት ሜትሮሎጂ ኢትዮጵያ ኣፍሊጡሎም። እዚ ድማ ንምንቅስቃስ ስራሕቲ ሕርሻ ዝስማዕማዕ ከም ዝኾነ ተገሊጹ። ሙሉብራን ግርማይ ተወሳኺ ኣለዋ። ኢንስቲትዩት ሜትሮሎጂ ኢትዮጵያ ጥሪ 3 ኣብ ከተማ ኣዳማ ኣብ ዘሳለጡ ኣኼባ ኣብ ወቅቲ ሓጋይ ዝነበረ ጸባይ ኣየር ብዝምልከትን ኣብ ወቅቲ ጽግያ ዝፍጠር ጸባይ ኣየር ብዝምልከት ሰፊሕ ገለጻ ሂቡ። ኣብቲ ኣኼባ ተረኺቦም ገለጻ ዝሃቡ ዶክተር አሳምነው ተሾመ ኢንስቲትዩት ሜትሮሎጂ ኢትዮጵያ ወቅቲ ሓጋይ ብዝምልከት ዝሃቡ ኣመትን ኣብ መሬት ዝነበረ ሓቂ ዝተማዓራረየ ከም ዝነበረ የልዕሉ። ያለፈው የበጋ ወቅት ትንበያ ለበጋ የተሰጠው ትንበያና መሬት ላይ የተከሰተው ንዝሓለፈ ሓጋይ ዝተውሃበ ዓመተ ምሳብ መሬት ዝነበረ ሓቂ እንትነጻጸር ምንም ኣፈላላይ የብሉን ምባል ይከኣል። መብዛሕትኦም ኣብ እዋን ሓጋይ ዝናብ ዝረኽቡ ከባቢታት ልዕሊ ስሩዕ ዝናብ ከም ዝርእዩ ኩሉ ኢንስቲትዩት ሜትሮሎጂ ተኣሚቱ ነይሩ እዩ። ኣብ ካልኦት ከባቢታት ስዒቦም ዝዝርኡ ከባቢታት ድማ እዋኑ ዘይሓለወ ዝናብ ከም ዝዘንብ ተኣሚቱ ከም ዝነበረ ኩላህትና ንዝክሮ ኢና። ስለዚ እቲ ዝተኣመተን ኣብ መሬት ዝነበረ ኣፈላላይ ኣይነበሮን ምባል ይከኣል እዩ። ቀጻሊ ዝመጽእ ወቅቲ ጽግያ ብዝምልከት ድማ ድርቂ ከም ዘህሉን ኣብ ከባቢ ጉጂ፣ ቦረና፣ ደቡብ ምዕራብ ኢትዮጵያን ሲዳማን ሶማሌ ጽቡቕ ዝበሃል ዝናብ ከም ዝረኽቡ ሜትሮሎጂ ኣመትኡ ከም ዘቕመጠ ዶክተር አስቻለው ይገልጹ። የዘንድሮ በልግ እንደባለፉት በተለይ ጽግያ ሎሚ ዘበን ቅድሚ ሕዚ ተፈጢሩ ከም ዝነበረ ድርቂ ኣይኾንን። ጽቡቕ ዝበሃል ዝናብ ዝርከበሉ እዋን እዩ ዝኸውን። ዝናብ ዝረኽቡ ከባቢታት ከም ቦረና፣ ጉጂ፣ ደቡብ ምዕራብ ኢትዮጵያ፣ ሲዳማ፣ ሶማሌ ጽቡቕ ዝበሃል ዝናብ ከም ዝረኽቡ ዓመተ ሜትሮሎጂ የመላኽት። እዚ ድማ ንኣርባሕቲ እንስሳ ጽቡቕ ዜና እዩ ምባል ይከኣል እዩ። ካብ ዝተፈላለዩ ቢሮ ሕርሻ ዝመጹ ተሳተፍቲ መድረኽ እውን ትንበያ ሜትሮሎጂ ንሕርሻ ወሳኒ ግደ ከም ዘለዎ የልዕሉ። አጠቃላይ ኢትዮጵያ ግብርና በአብዛኛው ሓፈሻዊ ሕርሻ ኢትዮጵያ ኣብ ዝናብ መሰረት ዝገበረ እዩ። ስለዝኾነ ትንበያ ሜትሮሎጂ ንዓና ውሳኔ ዝበሃል ግደ ኣለዎ። ኢንስቲትዩት ሜትሮሎጂ ኢትዮጵያ ዝህበና ሓበሬታ ካብ ኣወጻጽኣ ትልሚ ጀሚርና ኣብ ማእኸል ዝፍጠሩ ጸገማት ማለት እውን ተፈጥሮን ሰሰራሕን ሓደጋታት ንምቁጽጻር ንጥቀመሉ ኢና። እሺ እንግዲህ ያው ከኢንስቲትዩቱ ጋር በቅርበት ነው የምንሰራው።
ምስ ኢንስቲትዩት ሜትሮሎጂ ብቅርበት ኢና ንሰርሕ ሓበሬታታት በብሰለስተ መዓልቲ ንለዋወጥ ኢና እዋኑ ዝሓለወ ሓበሬታ ይህቡናዮም ንሕና እውን ነቲ ሓበሬታ ተደሪኽና እኹል ምድለዋት ንገብር ኢና ኣየናይ መሬት በቕልጡፍ ክሕረስ ይግባእ ንዝብል ካብ ሜትሮሎጂ ኢና ሓበሬታታት ንረክብ ኣብ መወዳእታ እውን ሕብረተሰብ ንወቅቲ ጽግያ ዝተዋሃበ ዓመተ ኣብ ውሽጢ ግንዛበ ብምእታው ካብቲ ወቅቲ ዝርከብ ማይ ብኣግባብ ናብ ረብሓ ምቕያር ከም ዝግባእ ኣብቲ መድረኽ ተላዒሉ زين عداقام بيروتوت ممحدار كتما أديس أبابا قبري بتأمنت نزخفر زيقاتات مرها قبري أفلطون شلماتن يكايدلهم أبتي مرها قبري كنتي بعدان شعببي منستر توت عينالم نقسين حلفي بيروتوت ممحدار كتما آدم نورين حويسو كالو تقايش ترخيبهم يوم ثم تشلمتي أبجت عامت كل تشحن 15 قبري بتأمنت بمخفالن زبلت أفصاصما بممزقابن عبيت تحكتما أستواصو زبركتو مخانهم تهجليتهم كابتم شلماتنا فلوتون زتبركتلهم كفلت قبريتن 104 زخنا دك أنستيو مخانن تحبيرهم أطاوي ممحدار كتما أديس أبابا كاو عامتنا عامت النواسخة ممصو زقلتهم حلافي بيروتوت تا كتما آدم نوري أبجت عامت كل تشحن 15 دمام حدا 109 بليون بر أطاوي مأكاويهم تزاريبهم حزرما ناب زينات أخسجر أمريكا أبى الحوتي توسخ متقعتي مفتسامة فليتام أتي حموس بحيل عير استفتسامة دبداب أخول زي مخانو سمزت حجر مقلاتهم صعيبو أبى العلامات حوتي تمال قدام كالو زور متقعت فتيم الله أتي نايز حز متقعتي سراوت أمريكان إنجليزن أبكابتات حوتي بزح عنوات فتيمهم دحر حدم معلتي زي تدقم مخانو ونيو تقليتو ظلم أتي بأمريكا ستوس دمت كعتي متوجوال مجوعزيا بحري نزفترون أبى وش متكأي بحري زم حلالفة مراقب نزك عطلون حيلتات حتي عطفة وملاش مقانو تجريسهم كبرات ملكتنا زيناتنا قدمي مزامنا عند زيناتات زعلت كزخاخركم عبيتي بروجكتات لمعات بمكلت عف عبيت حجر نمرقات يسرح من لاو قدامي منستر أبي حمد قليصهم كاب دجزات فوس بفريات وشتعدي نمتكا أفريتي أب متبع تعري قبر اللو كبلام منستر تعنا دكتور ليا تادس قليصن كاب زينا وطاي أمريكا بلعل حوتي توسخ متقعت مفتسامة أفلطا باركست ملكتي معد زينا بزيزاتم سلامك تالكم نمسكن سلام